ብዛዕባ፣ ያ፣ ኣብ ኣፍሪቃ እንድሕር ኣለኻ ወይ ኣሕዋትካ ኣብ ኣፍሪቃ እንድሕር ኣለዉ፣ ክትሓትት ትኽእል ማለት እዩ። እዚ ከዓኒ እንታይ እንታይ ከም ዘድልየካ ክነግረኩም እየ። ሓሙሽተ ኦርጋኒዜሽን እየን። እዚ ክትሓቱ እንድሕር ደሊኹም ብእንግሊዝ እዩ ክብለኩም ኣለኒ። ስለዚ ወይ እንግሊዝ ጽቡቕ ዝዛረብ ክትረኽቡ ኣለኩም በቲ ዌብሳይት ክትሓቱ፣ ወይ ድማ ባዕልኹም እንድሕር ክትገብርዎ ክኢልኩም ከዓ ዝበለጸ ማለት እዩ። ሽቲፍቱንግ እዮም ዝገብርዎ። እቲ ሽቲፍቱንግ ማለት ከዓኒ፣ ያ፣ ኦርጋኒዜሽን ዝሕግዙ ማለት እዮም። እዚ ከዓ መኣስ እዮም ዝሕግዙኻ? ቢዝነስ ፕላን እንድሕር ኣለካ። እዚ ከዓ፣ ዝኾነ ቢዝነስ ፕላን እንድሕር ኣለካ፣ ኣብ ኣፍሪቃ ገለ ክትገብር እንድሕር ደሊኻ፣ ኣብ ኣፍሪቃ ተቐማጢ ግን ክትከውን ኣለካ። ከምቲ ዝተረዳኣኒ ካብቲ ዌብሳይት፣ እቲአን ሊንክ ናይዚአን ዌብሳይት ኣብኡ ክልጥፈልኩም እየ። ኣብቲ ዩቲዩብ ክልጥፈልኩም እየ። ኣብ ኡጋንዳ ዲኻ ዘለኻ፣ ኢትዮጵያ ዲኻ ዘለኻ፣ ወይ ኤርትራ ዲኻ ዘለኻ፣ ኣብ ዝኾነ ኣፍሪቃ እንድሕር ኣለኻ፣ ዕድልካ ክትፍትን ትኽእል ኢኻ። ሕቶታት ኣሎ ክትመልኦ ዘለካ። ሓሙሽተ ኦርጋኒዜሽን እየን። ስለዚ ኣብ ሓሙሽተአን ከማን ክትሓትት ትኽእል ኢኻ። ናይ መብዛሕተን 1000 ኦይሮ እዩ። ናይ ገሊኦን ግን ከዓ ዝያዳ እዩ። ግን እቲ ንዕኦም ኣገዳሲ እንታይ እዩ? ክትእምኖም ኣለካ። ናይ ብሓቂ ንዕኡ ዲኻ ደሊኻዮ እቲ ገንዘብ ማለት እስኒ ገንዘብ ሂቦምኻ ስኒ ክትመልሶ ኣየድልየካን እዩ። እዚ ከዓ ኣገዳሲ ክትመልሶ ኣየድልየካን እዩ። ግን ኣብ ገሊኦም፣ እንታይ ይሓቱኻ? እንድሕር ቀኒዕልካ ስኒ እንታይ ክትመልስ ትደሊ? ነቲ ማሕበር ስኒ እስኻ ኸ እንታይ ክትህቦ ትደሊ? ማለት እስኻ ሕጂ ዝኾነ ቢዝነስ እንድሕር ተዓዊትካስ ገለ እንታይ ክትውፊ ትደሊ እስኻ ኸኒ? በርከ እስኻ ተሓጊዝካ ኢኻ፣ እስኻ ኸኒ እንታይ ክትውፊ ትደሊ ኢሎም ይሓቱኻ እዮም። ስለዚ እንድሕር፣ ወላ ኣይፈለጥኩን ክትብል ትኽእል ኢኻ፣ በርከ ኣይትፈልጥን ኢኻ ክትዕወት ዲኻ ኣይትዕወትን። ቀንዲ ኸማን ንመን እየ ሓሲበዮ እዚ ሓቂ ክብለኩም፣ ምናልባት ንዕኦም ኣገዳሲ ይኸውን ኢለ፣ እዚኦም ኣርቲስት፣ ሕጂ ንኣብነት ሓደ ፊልም ክትሰርሕ እንድሕር ደሊኻ መዓት ገንዘብ እዩ ዘድልየካ፣ ወይ ሓደ ቪድዮ ክሊፕ ክትሰርሕ እንድሕር ደሊኻ ኸማን ገንዘብ የድልየካ እዩ። ንዕኦም ከዓኒ ፕሮጀክት ፕላን ኣለዎም። ናይ ግድን ሓደ ክሊፕ ናይ ሙዚቃ ድዩ ወይ ሓደ ፊልም ክሰርሑ እንድሕር ደልዮም፣ ወይ መጽሓፍ ሓደ ክጽሕፍ እንድሕር ደልዩ ኣብ ኣፍሪቃ ኮይኑ፣ ሽዑ ኸማን ገንዘብ የድልየካ እዩ። ክስታይ ክትገብሮ ማለት እዩ፣ ኣብቲ ማርኬት ክተእትዎ፣ ክተብጽሖ፣ እዚኢታት እንድሕር ኣለካ ስኒ እሙን ነገር እዩ። ድሮ ከዓኒ እቲ ቢዝነስ ፕላን፣ ፕሮጀክት ፕላን ኣለካ። ጥራይ ብእንግሊዝ ክኸውን ኣለዎ። ስለዚ ኣገዳሲ እዩ፣ ጽቡቕ እንግሊዝ ትዛረብ። ቴሌፎንኩም፣ ኣድራሻኹም ኣብኡ ክትሓድጉ ኣለኩም። ምናልባት ከማን ብቴሌፎን ኮንታክት ክገብሩኩም ከለዉ፣ ያ፣ እንግሊዝ ጽቡቕ ዝኽእል ክኸውን ኣለዎ። ወይ ቴሌፎን ኣብ ክንዲ ምሕዳግ ኢሜይል ጥራይ ትሓድጉ። እንድሕር ኢሜይል ሓዲግኩም ከዓኒ ምስ ካልኣይኩም ኮይንኩም ትምልሱሎም። ወይ ናይ ሓደ ሰብ ጽቡቕ እንግሊዝ ዝኽእል ኣብ ከምዚ ኣቀራርባ ገለ ከማን ኣገዳሲ እዩ። በርከ ክኣምኑኻ ኣለዎም። እዚ ጉዳይ እዚ ከዓኒ በይንኻ ኮይንካ ክትሓትት ትኽእል ኢኻ፣ ናትካ ቢዝነስ ፕላን እንድሕር ኣለካ፣ ወይ ድማኒ ማሕበር ኮይንካ ከማን ክትሓትት ትኽእል ኢኻ። ንኣብነት ሕጂ ምሽ ማሕበር ኣለዉ፣ ናይ ዓዲ ቀይሕ ወይ ናይ ጾሮና ወይ ዓዲ ሓበሻ፣ እንድዒ በብዓይነቱ ዓዲ ምሽ ማሕበር ኣለዉ። ሕጂ ብዚ ጀርመን፣ እሳቶም ሕጂ ኣብዚ ኮይኖም፣ እዚ እንድሕር ገይሮምዎ፣ ግን ኣብ ኣፍሪቃ ኮይኑ እዩ ክሓትት ዘለዎ። እቲ ቀንዲ ኣፍሪቃ ኣብቲ ትቕመጠሉ ዓዲ ወይ ነቲ፣ እቲ ሓገዝ ዝሰድዎ ናብ ኣፍሪቃ ጥራይ እዩ። እዚ ከዓኒ ናይ ኣመሪካ እዮም፣ ሓቂ ሓይሽ። ግን እሳቶም ሓገዝ እዩ። በቃ ወላ ሓደ ዝሓቱ የለን። እቲ ከምዚ ገንዘብ ዝወፈይዎ ማለት እዩ። እቲ ገንዘብ ዝእከብ ኣብኡ እሳቶም፣ ያ፣ እቲ ሰብ ኣብኡ ስራሕ ክረክብ ወይ ነቲ ድኽነት ከጥፍእ ኢሎም እዮም ዝገብርዎ፣ እቲ ኦርጋኒዜሽን ማለት እዩ። And what else? ያ፣ እንታይ ምስ በልኩ ኣብዚ ከዓኒ እንታይ ክገብር እየ ኣነ ከም ሓሳብ ዝመጻኒ፣ ቅድሚ ሕጂ ቢዝነስ ፕላን ከመይ ከም ትጽሕፍ ብትግርኛ ኣላትኒ፣ ኣብ ካልእ ዩቲዩብ፣ ሊንክ ሰቒለያ ነይረ። እሳ ክሓድገልኩም እየ ኣብ ታሕቲ እሞኒ ንዓኹም ሽዑ ንዕኦም ክትጽሕፍሎም ከለኹም ሓገዝ ይኾነኩም። በርከ ብጀርመንን ብትግርኛን እያ እቲኣ ቢዝነስ ፕላን። እሱ ከዓ ኢንተርናሽናል እዩ። ኣብ ዓዲ እንግሊዝ ዲኻ ዘለኻ፣ ኣብ ጀርመን ዲኻ ዘለኻ፣ ከምኡ ጌርካ ኢኻ ቢዝነስ ፕላን ትጽሕፍ። ስለዚ፣ ክጠቕመኩም ይኽእል እዩ። ከም ሓደ፣ ያ፣ ስትራክቸር ከመይ ጌርኩም ክትጽሕፉ ከም ዘለኩም ብትግርኛ ከዓ ስለ ዝኾነ፣ እሳ ክሓድገልኩም እየ። እቲኣ ቢዝነስ ፕላን ብትግርኛን ብጀርመንን። ቀንዲ ግን ከዓ ናትኩም ስራሕ እንታይ እዩ? እንግሊዝ ጽቡቕ ዝኽእል፣ ኣብ ካናዳ ዝቕመጥ ድዩ፣ ዩኬ ዝቕመጥ ድዩ፣ ኣሜሪካ ዝቕመጥ ድዩ፣ እሱ ክሕግዘኩም ኣለዎ። ብደንቢ እንግሊዝ ፅቡቅ ዝኽእል፣ እቲ ቢዝነስ ፕላን ክትፅሕፍ ከለኻ ንዖ ኣገዳሲ እዩ። ስለዚ እዚኣ ቪድዮ ምስ ሰቐልክዋ ንዓኹም ሕጂ ክሓተኩም ዝደሊ እንታይ እዩ፣ ናብቲኦም ሰባት ዘድልዮም ዝመስለኩም ክትሰዱለይ ፕሊዝ፣ ክትሰድዎ፣ ሼር ክትብልዎ፣ ንሕዋትኩም ኣብ ኣፍሪቃ ዘለዉ ድዮም ወይ ኣርቲስት ትፈልጥዎም እንድሕር ኣለዉ፣ ብሕልፊ እዚኦም ኣርቲስት ሕጂ ካብ ኢትዮጵያ ናብ ኡጋንዳ ዝኸዱ ዘለዉ መሊሶም ሓድሽ ህይወት ክጅምሩ ዘለዎም እቲ ኩነታት ናቶም ከማን ኣብኡ ክገልፅሎም ይኽእሉ እዮም። ያ፣ ምዚ ኩነታት ናብ ኡጋንዳ ሃዲምና ኣለና ኢልካ፣ ዝያዳ ዕድል ይህልወካ ይብል ኣነ መስለኒ። ከምቲ ዝግምቶ በርከ ናይ ሓገዝ ኦርጋኒዜሽን ስለ ዝኾኑ ናን ፕሮፊት ኦርጋኒዜሽን እዮም። ስለዚ ዕድልኩም ክትፍትኑ ይዕድመኩም ማለት እዩ። ከም ሓበሬታ እየ ዝህበኩም ዘለኹ። ኣነ ወላ ሓደ ዝኸስበሉ ነገር የብለይን። እቲአን ሊንክ ኣብኡ ክሓድገልኩም እዮም። እንድሕር ተጠቂምኩምለን ከዓነ ተዓዊትኩም ከዓነ ክትነግሩና ፅቡቅ ነይሩ። በርከ እቲ ሰብ ከማን፣ ያ፣ ይፍትን ካልእ ሰብ ከዓነ እንድሕር ኣሚኑ። ኣብ ናይዚኦም ኦርጋኒዜሽን ከማን ክንደይ ገንዘብ ክሳብ ሕጂ ንክንደይ ሰባት ከም ዝሓገዙ ኣብኡ ለጢፎም ኣለዉ። ድማ ከዓኒ፣ እቲኦም ሰባት ከማን ኣብኡ ፅሒፎም ኣለዉ። ኣነ ከምዚ ዝረኺበ፣ ከምዚ ገይረ፣ እቲ ገንዘብ ንከምዚ ተጠቂመሉ ዝብል ኣሎ። እዚኢታት ከዓ ባዕልኹም ፈትሽዎ። ያ፣ I don't know፣ ክጠቕመኩም ተስፋ ይገብር፣ ክሕግዘኩም ተስፋ ይገብር። And፣ ያ፣ እዚአን እየን እተን ቀንዲ ነጥብታት ከምቲ ዝብሎ ዘለኹ። ከመይ ትረኽብዎ እዚ ሓሳብ? ሓደ ሓደ ግበሩ ደስ ዝበለኩም፣ ክልተ ግበሩ ደስ ዘይበለኩም እስከ። ንኽፈልጦ ጥራይ ኣነ ንዓይ። ቅድሚ ምውፅኤ ኣብቲ ዩቲዩብ ከማን ሕደጉለይ፣ ደስ ኢልኩም ድዩ ኣይደስ ኣይበለኩምን? ቀንዲ ግን እንግሊዝ ዝኽእል ሰብ ክኸውን ኣሎ። ድማ እንታይ ከዓ ምስ በልኩ፣ እቲኦም እንግሊዝ ትኽእሉ ፅቡቅ፣ ኣነ ክሕግዘካ ይኽእል እየ ኢልኩም ኣብቲ ዩቲዩብ ናተይ ፀሓፉ እሞ ንሽዑ ኮንታክት ትገብሩ እቲኦም ክትሕግዙ ትኽእሉ። ኣነ ክሕግዘካ ይኽእል እየ ወይ ይፈልጦ እየ። ማለት እቲ ኣፕሊኬሽን ቀሊል እዩ፣ ከቢድ ነገር ኣይኮነን። ግን፣ ያ፣ እቲ ሰብ ክኽእሎ ኣለዎ። ማለት ጥዑይ እንግሊዝ ክኸውን ኣለዎ፣ ከምዚ ንፁር ክኸውን ኣለዎ። በርከ ብዙሕ ሕቶታት ኣለዎ ኖ፣ ንምንታይ ኢኻ ትደልዮ? ፕላን ኣለካ ድዩ? ያ፣ ከመይ ኢኻ እቲ ገንዘብ ትጥቀመሉ? ያ፣ ናት እቲ ኖርማል ሽምካ ገለ መለ ገለ እኳ ቀሊል እዩ፣ ግን ድሓር ኣብቲ ብዙሕ ሕቶታት ኣለዎ፣ ዝሓትኹም። ያ፣ ኦኬ። ሓደ ሓደ ባ ግበሩ እቲ ደስ ዝበለኩም ወይ ክልተ ከዓ ደስ ዘይበለኩም ጠቃሚ ዘይትረኽብዎ። እንድሕር ከምኡ ኮይኑ ከዓ ኣብቲ ክስታይ የቐኒየለይ። እዚ ኩሉ ላይክ ትህቡኒ ዘለኹም፣ ላይክ እንድሕር ኢልኩም ከማን ከም ደስ ዝበለኩም እዩ፣ ዝርድኣኒ። እዚኣ መወዳእታ ቪድዮ ናይ ሎሚ እያ ማለት እዩ። ኩሉ በብሓደ ክሰቕሎ እየ። ኣብቲ ዩቲዩብ ሰዓቡኒ፣ ኣብኡ ከዓ ረኣይዎ። እዚኣ ቪድዮ ከይትነውሕ መታን ሕጂ ክወፅእ እየ ማለት እዩ። ያ፣ እንድቲኦም ማሕበር ዘለኩም ከዓ ሕሰብሉ እሞኒ መን ኣሎ ኣብቲ ዓዲ፣ ኣብ ዓድና ከምኡ እንግሊዝ ዝኽእል ሽዑ ንትምህርቲ ድዩ ወይ ወትኤቨር ወይ ጠሓኒት ዲኹም ኣብቲ ዓዲ ትገብሩ፣ እቲ ሓሳብ ባዕልኹም ነቲ ዓዲ ስኒ እንታይ ምስ ጠቐሞ ንኩሉ ሰብ ዝሕግዞ ኢልካ ከማን ክትሓትት ትኽእል ኢኻ። Why not? ወይ መውዓሊ ቆለውዕ፣ ድዩ ከምኡ ሕጂ ብዙሕ ፀገም ኣለዎ። ንኣብነት፣ ከምቲ ኣነ ሕጂ ዝረኣኽዎ ወይ ዝሰማዕኽዎ ከማን፣ ማለት ስኒ ቆለውዕ ኣለዉ፣ እቲአን ኣዴታት ግን ክሰርሓ ኣለዎን፣ ግን እቲኦም ቆለውዕ መውዓሊ የብሎም። እንድሕር ኣብ ሃገረሰብ ኮንካ ከም ቀደም ከዓ ኩሉ ሰብ ኣብቲ ዓዲ የለን። ሕጂስ መውዓሊ ክትከፍተሎም እንድሕር ይፍቀድ ኮይኑ፣ I don't know። I don't know። መቸም ድሓን ሕተቱ፣ ኣነ ይፈልጥን እየ እንታይ እንታይ እዩ ኣበየ ናይ ዓዲ ዝፍቀድ፣ ግን ከም ሓሳብ ጥራይ እየ ዝብለኩም ዘለኹ። ኣነ መኣስ መኣስ ከም ዝኣቱ ፍሉጥ ኣይኮነን። ኣነ ከምቲ ዝጠዓመኒ እየ ዝኣቱ፣ በርከ ፍሉጣት መዓልቲ የብለይን ሓወይ ቢንያም። ድማ ከም ኣርእስቲ፣ ከም እቲ ጉዳይ ከዓኒ፣ ከምቲ ትርእይዎ ዲኹም ዘለኹም፣ ኣይትርእይዎን ኣለኹም። ኣብ መንጎ ከዓ ይስልችወኒ፣ ዋይ፣ እቲ ቪድዮ ስቕ ኢለ እየ ዝሰርሖ ዘለኹ፣ ንዘይረኣይ ኢለ ከዓኒ ቅጭ ይመፀኒ። ሰሙናት ከዓ ይጠፍኣኩም፣ ከምዚ ዝጠፍኣኩም። ኣብ መንጎ ከዓ ይናፍቐኩም፣ ይምለስ ማለት እዩ። ከምኡ እዩ ናተይ፣ ከምዚ፣ ሶኒን ዓርብን እዩ እዚ ናተይ ዩቲዩብ እያ። በርከ እቲ፣ ማለት ስኒ፣ እቲ ፊድባክ ከዓ የለን ካብ ኩሉ። ፊድባክ፣ እንታይ ይጠቕመኩም ኣሎ ድዩ? ትጥቀምሉ ኣለኹም ድዩ? እንታይ ከሲብኩምሉ? ወይ ስቕ ኢሉ ድዩ ዝስራሕ ዘሎ? እሱ እዩ እቲ ፀገም። ስለዚ ስኒ እቲ ዋን ዌይ ኮሚኒኬሽን ኣይሰርሕን እዩ። ስለዚ ብክልተ ንስኻትኩም ከማን ክትምልሱለይ ኣለኩም ኣብቲ ኮመንት፣ ተረዲኹምኒ? ሕቶ ጥራይ ዘይኮነ፣ ጃስት እቲኣ ብዛዕባ ሕጂ ንኣብነት ኣብ ዝኾነ ቪድዮ ሕቶታት ኣለኒ። ኣብ ዝኾነ ቪድዮ ሕቶ ኣለኒ። ግን ኣይትምልሱን ኢኹም። ስለዚ ክትምልሱ ፈትኑ። እዚ ናይ ፌስቡክ ዝበልኩኹም፣ እቲ ናይ ፌስቡክ ዝበልኩኹም ኢሜይል ናትኩም ፈቲሽኩማ ዲኹም? ሄክት ኮይና ድያ ቅድሚ ሕጂ? ኣብኡ ክትፅሕፍዎ ይግባኣኩም ነይሩ። የስ፣ ሄክት ኮይና እያ፣ ካሕሳ ይግባኣኒ ድዩ? ከመይ እዩ? ሕቶታት እንተለኩም። በርካ ኣነ ሕጂ ብኸምኡ እየ ይሕፅር ኣቢለ። ብዙሕ ክስታይ ኣብ ዲፕ ኣይኣቱን እየ። እቲ ናይ ቀደም ቪድዮታት ናተይ እንድሕር ኣስተብሂልኩም ብጣዕሚ ዲቴይልስ እያ፣ ብዙሕ ዲቴይልስ፣ ብዙሕ ኢንፎርሜሽን ሓደ ቪድዮ ይሕዝ ነይሩ። ሕጂ ግን በቃ ትንክፍ እየ ዘብሎ። በርከ ክሳብ ክንደይ ኢኹም ትግደስሉ እቲ ኣርእስቲ ስለ ዘይፈልጥ። ሕቶ እንድሕር ኣለኩም ከዓ ካልኣይ ቪድዮ ምስዚኣ ትኸይድ ክሰርሓልኩም ይኽእል እየ፣ ፀገም የለን። ግን ብናትኩም ወገን ከዓ ንክመፅእ ኣለዎ፣ ትርዲኹኒ። ስለዚ እቲ ዘሎ ትንክፍ የብሎ፣ ትርእይዎ ንስኻትኩም ከዓ። ሶቪዞ እቲ ሊንክ እንድሕር ከፊትኩሞ ኩሉ ክሕብረኩም እዩ። ኣነ ኣይኮንኩን ዝሕብረኩም፣ ንዕኦም ከማን ኢሜይልስ ክትፅሕፍሎም ትኽእሉ ኢኹም ብዘይ ፀገም። እቲ ቀንዲ እቲ ሊንክ ሓበሬታ እዩ። ትጥቀምሉ ዲኹም ኣይትጥቀምሉን ግን ኣነ ክፈልጦ ይክእልኒ፣ በርከ መልሲ የለና ካባኹም ኣብኡ። ኤኒወይ፣ ደሓን ብሩኽ መዓልቲ፣ ብሩኽ ለይቲ ባ፣ ለይቲ ድቃስ ግዜ እዩ። ሰሰናዩ ትምነየልኩም፣ ግን መልሱለይ ኢኹም። እዚኣ ከዓ ክብለኩም ይደሊ ኣብ እግሪ መገደይ። ቢንያም ስለ ዝሓተትካኒ መዓስ ኢኺ ትመፂ? ምስቲ ናትኩም እየ ዝኸይድ ብሓፂሩ። Thank you. Bye. ብሩኽ ለይቲ። የቐንየለይ።